ሰላም ሰላም ክቡራት ኣሕዋት መሓዙት ኩልኹም ሰላም ክትኮኑ ተስፋ ይገብር። ከምቲ ልሙድ ከዓ ሕጂ ብሓንሳብ ኮይንና መግቢ ክንሰርሕ ኢና። ሽጉርቲ መቲረ ኣብ ድስተይ ገይረ ኣለኹ። ሕጂ ከዓ ፓፕሮኒ፣ ዝኩኒ፣ ካሮት ከዓ ኣብ ፍሪጅ መቲረ ዝቐመጥክዎ ብሓንሳብ ምስቲ ሽጉርቲ ከይተቐለወ ብሓንሳብ እየ ዝገብሮ ዘለኹ። ብሓንሳብ ገይረ ንኩሉ ዋላ ሽጉርቲ ዋላ ኩሉ ብሓደ ገይረ ቁሩብ ሓዊ ከፅልዎ እየ። ከምቲ ልሙድ ኣብዛ ቻነል እዚኣ ንጥዕናና ፅቡቕ ዝኾነ ወይ እውን ጥዕናዊ ዝኾነ መግቢ ከቕርብ ወይ እውን የቕርብ ማለት እዩ። ክትፈትውዎ ተስፋ ይገብር። ዝኾነ ርእይቶ ወይ ሓሳብ ወይ ክዕርዮ ዘለኒ ከም ሓሳብ እውን ክትህቡኒ ወይ ክትፅሕፉለይ ትኽእሉ ኢኹም ብዘይ ስክፍታ። እዚ ከዓ ብሮኮሊ ኣብ ጭድጭድ ኣቢለዮ። ኩላ ብሮኮሊ ኮንኩን ፍርቂ ብሮኮሊ ገይረዮ። ከመይ ጌርና ደቅና ክበልዑ ዘይተኽኢሎም፣ ደቅና ፍሩታ፣ ኣሕምልቲ ዘይበልዑ ቆላውዕ፣ ይቕሬታ፣ ኣሕምልቲ ዘይበልዑ ቆላውዕ ውሑዳት ኣይኮኑን። ናብ ኩላትና ንሽገር ኢና። ገሊኦም እቲ ሓደ ይበልዕዎ፣ ገሊኦም እቲ ሓደ ይበልዑ። ከምኡ የጋጥም እዩ። ግን ከመይ ጌርና ነቶም ዘይበልዑ ኣነ ሕጂ ከመይ ገይረ ይጥቀመላ ከርእየክን እየ። ክጠቕመክን ከዓ ተስፋ ገብር። ልዕለይ ትኽእሎን ትገብርኦ እንተኾነ ኢኽን። ኣነ ዝጥቀመላ ከዓ ከም ሓሳብ ከምዚ ይመስል። ኣነ ሕጂ ማይ ገይረ ኣለኹ፣ ብድሕሪኡ ክኸድኖ እየ። ኩሉ ብዙሕ ሓዊ ኣነ ኣይህረምኩዎን፣ ምኽንያቱ ተገምጢሉ ቁርተይ ክፅለወለይ ደኣ እየ ደልየ እምበር ሓዊ ድሒረ ቁርተይ ሓዊ ከፅልዎ ስለ ዝኾንኩ። ከመይ ጌርና ነልምዶም ትጠቕመና ትኸውን ተስፋ ገብር። ከይረኣይዎ መን ኣብዚ ኣትዩ ኣሎ ብኸመይ ዝብል ከይረኣይዎ ንኽበልዕዎ ብዙሕ ጥበባት ክንጣበብ ንኽእል ኢና። ትጣበባ እውን ትኾና ትኽእላ። ከምዚ ንሪኦ ዘለና እቲ ማይ ዘእተኽዎ ሸርኽረኽ ኢሉ በርበረ ጸሊም፣ ፓፕሪካ ጥሑን ማለት እዩ። ከምኡ እውን የእትየሉ ኣለኹ። ጨው እሱ ከከም ዓቕምና ከከም ዓቐንና። እዚአን ከዓ ጻዕዳ ሽጉርቲ ሰለስተ ክገብረሉ እየ። ብድሕሪኡ እዚ ሽላግ ዛነ ሓንቲ ወሲደ ኣለኹ። ምናልባት ናይ እንስሳ ዘይንበልዕ ተኾይንና ናይ ኣትክልቲ ቅብኣት እውን ክንገብር ንኽእል ኢና፣ ከም ኦሊቭ ኦይል። ኣነ ግን 200 ግራም ሽላግ ዛነ ተጠቒመ ኣለኹ። ኣነ ከም ቅብኣት፣ ምኽንያቱ ፌት ስለ ዘለዎ፣ ስብሒ ስለ ዘለዎ እሱ። ሕጂ ናበይ ገምጢለዮ? ናብዚ ናይ ጽማቕ መጽሞቕየይ ናብኡ ገምጢለዮ። እቲ ቁርብተይ ከምዚ ዝረኣናዮ ምስ ኮነ፣ እቲ ቀመማት ምስ ኣእተኽሉ ናብዚ እትየዮ። ኣብዚ እትየ ጥሒነዮ፣ ድሓር እውን ናብታ ዝሰራሕኩላ መሊሰዮ ማለት እዩ። ምኽንያቱ ኣብዚ እንታይ ኣትዩ ኣሎ፣ መን ኣትዩ ኣሎ፣ እቲ ዘይበልዑልና ሓቢእና ከመይ ጌርና ነብልዖም? ክንግድዶም ግን የብልናን። ምኽንያቱ እንተገዲድናዮም መሹ ብዙሕ ከም ዝጸልእዎ ኢና ንገብሮም። ከይገደድና ግን ኖርማል ጌርና ክንቅርቦ እሞ፣ ብድሕሪኡ ተበሊዖም ጽቡቕ፣ ዘይተበሊዖም ከዓ ካልእ ሲስተም ንጥቀም። ሕጂ ኣነ ከምዚ ዓይነት ፓስታ ቀሪበ ኣለኹ። ሕሩጭ ወይ ፋይበር ዘለዎ እዩ። እዚ ሕጂ ብጸሊም ምስ ገፈሉ ዝተሰርሐ ፓስታ እዩ፣ ግን ናይ ስርናይ እዩ። ከምዚ ንሪኦ ዘለና እቲ ፓስታ ማለት እዩ። እዚ ካብ 9 ክሳብ 10 ደቂቕ ከም ዝበስል እዩ ዝነግረና። ዋላ እቲ ቅርጹ ንዕኦም ደስ ይብሎም ስለ ዝኾነ፣ ካልእ ዓይነት ፓስታ እንተደሊና እውን ካልእ ዓይነት ፓስታ ኣሎ፣ ብዙሕ ነገር፣ ዋላ ግሉተን ፍራይ ዘለዎ ፓስታ እውን ኣሎ። ኣነ ዋላ ከምኡ ይጥቀም እየ፣ ግን ብዙሕ ክደፍሩለይ ኣይከኣሉን። ሓቂ ትሓይሽ ኣብቲ ፓስታ። ከምዚ ዝረኣናዮ ቁሩብ ተሸርኽርኽ ምስ በለለይ ኣብኡ የእትየዮ። ግን ከይሓረና ምእንታን እንዳኸደና እንዳዳወስና ክንሪኦ ኣለና። እቲ ሓውና ከዓ ብዙሕ ላዕሊ ክንገብሮ የብልናን። ትሕት ዝበለ ተኾይኑ ጽቡቕ፣ ምኽንያቱ ቀልጢፉ ከይሓረና። ከምዚ ንሪኦ ዘለና ዋላ ክትሪኦ ደስ ትብለካ። ያ፣ ነቲ ዘይፈትዎ ግን ኣይፈትዎን ይኸውን። ግን ብጣዕሚ ጽብቕቲ ጥበብ ኮይነ ስለ ዝረኸብክዋ እየ ንገለገለ ክትጠቅም ትኽእል እያ ብምባል እየ ከምዚ ገይረ ሰሪሐያ ማለት እዩ። ከምዚ ንሪኦ ዘለና ሕጂ ኣነ በሲልለይ እዩ። በሲልለይ ምስ በልኩ ከምዚ ንሪኦ ዘለና ኮይኑ ኣሎ። ከመይ ጌርና ንቕርባ ኸዓ ክንርእያ ኢና ብሓባር። ጠቓሚት ዝኸውን ከዓ ተስፋ ይገብር። ርእይቶኽን ከዓ ክትጽሕፋለይ ትኽእላ ኢኽን። ላይክ፣ ሼር፣ ሳብስክራይብ ከዓ ኣይትረስዑ። ሓደስቲ እንተኾንኩም ብጣዕሚ እየ ዘመስግነኩም። እቶም ሃናጺ ርእይቶ ትህቡኒ ከዓ ኣዝየ ኣዝየ ካብ ልቢ የመስግነኩም። ክብረት ይሃበለይ። ብዝተኻእለ መጠን እቲ ከዕርዮ ዘለኒ ከዓ ከዕርዮ ክፍትን እየ። ዋላ እቲ ሓዊ ተጥፊናዮ ናይቲ ዝጸንሖ ናይቲ ሓዊ ከማነይሲ፣ እቲ ክሳብ ዝዝሕልሲ ነዊሕ ዝገብር እቲ ድስቲ ወይ እቲ ባዴላ ማለት እዩ። ኣነ ሕጂ ከምዚ ገይረ ይቕርቦ ኣለኹ። እዚ ሴደኒ ፐርሲሞላ እየ ገይረሉ፣ ግን እቶም ቆላውዕ ከምዚ ንደኮር ኢለ ደኣ እምበር፣ ቆላውዕ ዋላ ነቲ ሓምሊ ርእዮሞ ክጸልእዎ ስለ ዝኽእሉ፣ ኣውጺና ብዘይ ከምኡ ክንቦም ንኽእል ኢና። ኣነ ንደኮሬት ኢለ ጥራይ እየ ማለት። ነቶም ቆላውዕሲ፣ እቶም ሓምሊ ዘይፈትዉ ኮይኖም ኣይፈትውዋን እዮም። ስለዚ ክርእይዎ እውን ኣይደልን እዮም። ወይ ዝፈትውዎ ካልእ ተሃልዩ ካብ ላዕሊ ክንገብረሎም ንኽእል ኢና። ከምዚኣ ትመስል። ብኻልእ መደብ ክሳብ ንራኸብ፣ ቻው ቻው።